زخبركمن زخبركن انتخاتاتلت مدبنا نلو مسنبت الات اسران شوعتن مازيا كلتشحن اسران حموشتن بسنك نغوص يندد رحس بزبلار استدالو رأس عنكس كنقرب الكمينا سناي مكتتال أكبنا دكخي أكبنا عادية أكبنا حلالي أكبنا تسدنا يا أخلنا أكبنا تفلنا يا أخلنا كبراتن سمعتنا بسنك نقوط يندد رحس بزبلار استي نلوم استدالو رأس عنكس انهو زغرب لكم اسقدت محرت أبي حزب إرترا بزلو استفلاليو كالتات زوافر سراح زي نعق بحفظ عمقو زنبر عب حد متحققا زأمن امبر زيناتو زمني حكاين عمتقنيا عينبرن عيكونن مس ممصاء مجزاتن نسو زختلو مقفاف مسلاتن رأسه ممحدارن جنا كابتي زوردو زنبرة مكران كتور وزعن مدحن قون تقالسو كيف توي بحفشا ناب هاجرات عرب بفلايكا ناب قربة السودان كسدد كمز تجدد تاريخ أمس أصع سدة إرتراويان يحبر بحرتي بمريرن نوح قالسين تترقاقت نتقنت كا حزب إرترا عب كندي عب سدة زتصنحين عب هاجرو زمدلس بسنكتي عب هاجرو سلطان زقبته صار سلام ديمقراسي لمعتن مسرتاوي سبعاوي مسلاتن ممحدار جوجله قدف كابتناي قدم بزخف بحفشا عفقدو هاجرات بفلاي دما عب قروابتي ببزحي ينبرالو كابتي أستات 3.6 مليون زقمت حزب إرترا كساب 600 الشح زبتصح عب استفلاليا 28 حقرات ينبر كم زلو زتفلاليو أكالات زدالو ومصنعتي يرئي كابتن إرتراويان ببزحي زنبرو لن حقرات إثيوبيا السودان جرمن يوغندا إيطاليان أمريكان بأبنت يتقسا حزب إرترا أبتن زنبرلن حقرات زحلفو زلو هيوت أون كندتي أب هاجرو كقاطمو زتصنحن زلون قدودن درتو زي فلتن وتهدرنا مسوارن بزي فردي مأسرتن وكوانت زي كوني بدحتي تتصابقوتات عيتفليون كابت بزحات إرتراويان أزيو مرير هيوت زحلفو لنزلو حقرات إثيوبيا السودان ليبيا دبوب السودان يوغندا إسرائيل تركي يمنن قبطن بأبنت زتقسعين نايت تصقم طنقتات بزحات كخونن كلو ناي اتن هاجرات بتي نسدتنياتاتن وصاعتنياتاتن زملكت زختمالو وعلاتن سمعاتن زي ممئزازن هجدف ددحرتهم إرتراويان ناس عبيز الموديتاتن بأبنت زتقسيو يخون امبر نايقل إرتراويان زي تنقوق أكايدا بفلاي أبستوسنا هاجراتون قداي بلون مالت كم زي كوني عبقم مزاعتويو إتن إرتراويان زنبرولن مو مسهجدف زيك أدوا هاجرات نخونتات نايتوم أبعتن زنبرو سدتنياتات بتين هجدف زرقيالو معقن مزينن أبلعليقوم تقلقي بمحدار كمتي بسنك نقوط يندد رحس بحال حساي سقمتتات كوسدا يرعياي أبزي أوانزي بإثيوبيا زرق زلخنتات نايزي عبنتيو أبزقنا زمدنا منقستات إرتران إثيوبيان أبزلومي بتحوو زلو وطري كي بتحن كاللون أب عديسابان مدبر على مواجن زنبرو سدتنياتات كقات أمهم زتصعد حماق كونتاتن هقدف يقدسلو زي منبارو زنقعي كونن بتخالو وقن دما
ጉጅለ ህግደፍ ንምሕጓስ ኢለን ንኤርትራውያን ስደተኛታት ግዳይ ዝገብርኦም ሃገራት እውን ኣለዋ። ግብፂ ኣብዚ እዋን እዚ እትኽተሎ ዘላ ኣገባብ ናይዚ ኣብነት ኮይኑ ዝጥቀስ እዩ። ናይተን ሃገራት ስጉምቲ እኩይ ተግባራት ህግደፍ ናብ ስደት እውን ዝኽተለካ ምዃኑ ዘርኢ እዩ። እዚ ከዓ ብደረጃ ኣይፈላለ እምበር ህግደፍ ኣብ ስልጣን ክሳብ ዘሎ ኤርትራዊ ኣብ ስደቱ እውን ግዳይ ኣሉታዊ ሳዕቤን እቲ ጉጅለ ኣብ ኤርትራ ናይ ዝፍፅሞ ወፅዓ ካብ ምዃን ከም ዘይድሕን ብግብሪ ዘርኢ እዩ። እተን ብቕንዕና መሰል ስደተኛታት ዘኽብራ ሃገራት እውን ፀተአንን ናይ ህዝበን ድሕነትን ዝቕድማ ምዃነን ኤርትራውያን ክግንዘብዎን ኣካይድኦም ብኡ መሰረት ዝግዛእ ክኸውንን መሰረታዊ ተደላይነት ኣለዎ። ፀጥታኻ ምኽባር ክበሃል እንከሎ ግና ሃገራት ነቲ ዝተፃለኦ ህግደፍ ዝረኸባ መሲልወን ነቶም መሰሎም ክሕልዋሎም ዝግበአን ኤርትራውያን ብጃምላ ምእሳርን መፍትሒ ዘይኮነስ ንዓኣተን እውን ዘየርብሐንን ዘሕትተንን ምዃኑ ክግንዘባ ይግበአን። ኣብዚ እዋን እዚ ብሓፈሻ ብዛዕባ ኣብ ጎረባብቲ ሃገራት ዝነብሩ ኤርትራውያን ብፍላይ ከዓ ብዛዕባ እቶም ከም ሕጋዊ ስደተኛ ዝተመዝገቡ ክነሶም ኣብ ልዕሊኦም ዝውሰድ ዘሎ ስጉምቲ ዘየቕስን እዩ። እቲ ዘሰክፍ ተግባራት ብኣኽበርቲ ፀጥታ ክኸፍልዎ ዝግደዱ ዘይተዓደነ ገንዘብ ብጃምላ ምእሳርን ብዘይድልየቶም ናብቲ ሂወቶም ኣብ ሓደጋ ዘውድቕ ህግደፍ ምምላስን ዘጠቓልል እዩ። ኣብ ኢትዮጵያን ግብፅን ዝረአ ዘሎ ከዓ ነዚ የመልክት። ኤርትራውያን ናይተን ከም ስደተኛ ዝነብሩለን ሃገራት ሕጊ ምኽባርን ናይ ህዝበን ባህሊ ምሕላውን ከምኡ ከዓ ምስቲ ኣብ ከባቢኦም ዝነብር ህዝቢ ምስናይን ፅቡቕ ዝምድና ምፍጣርን መሰረታዊ ተደላይነት ከም ዘለዎ ክግንዘቡ ይግብኦም። እዚ ግና ብፍላይ ናይተን ብዝኾነ ደረጃ ብትሕቲ ምምሕዳርን ዝነብር ናይ ወፃኢ ዜጋ መሰልን ክብርን ናይ ምኽባር ሓላፍነት ዘለወን ሃገራት ግደ ዝዝንግዕ ኣይኮነን። ኣብዚ እዋን እዚ ኣብ መንጎ መንግስታት ኤርትራን ኢትዮጵያን ናበይ ከም ዝምዕብል ዘይፍለጥ ሓያል ወጥሪ ከም ዘሎ ፀሓይ ዝወቕዖ ሓቂ እዩ። ኣብ ኢትዮጵያ ዝነብሩ ኤርትራውያን ዝሓለፈ ተመክሮ ዘኪርካ ክኸውን ዘይግብኦ እኳ እንተኾነ ኣብ ዓይነቲ መንግስቲ ከም ዝኣተው እትግምቶ እዩ። ካብዚ ምንቃልዮም ድማ ኤርትራውያን ብኣካላት ፀጥታን ፖሊስን ኢትዮጵያ ከም ዝእሰሩን ናብ ኤርትራ ከም ዝስጎጉን ቀፃሊ ዜና ኮይኑ ዝቐርብ ዘሎ። እዚ ጥራይ ኣይኮነን። ሓደ ወርሒ ኣብ ዘይመልእ ግዜ ኣብ ኣዲስ ኣበባ 3 ኤርትራውያን መንእሰያት ብፖሊስ ከም ዝተቐትሉ እውን መዛረቢ ኮይኑ ኣሎ። እቲ ወጥሪ ክሳብ ዝቕፀለ ኣብ ልዕሊ ኤርትራውያን ዝውሰድ ማሕሰይቲ ከም ዘየቋርፅ ከዓ ካብ ናይ 1998 ክሳብ 2000 ውግእን ሳዕቤኑ ብልዕሊ ህዝብን ነቒልካ እትግምቱ እዩ። እቲ ናይ ሽዑ ጃምላዊ ማእሰርቲ ምስጓግን ምርሳይ ንብረትን ዘሕደሮ ኣሉታዊ ስንብራት ፌደራላዊ መንግስቲ ኢትዮጵያ ኣብ ግምት ከእትዎ ዝግባእ እዩ። ካብዚ ብምንቃል እቲ ዝረአ ዘሎ ብስም ኤርትራዊ ዝውሰድ ጃምላዊ ስጉምቲ ድሓር ናብ ንቡር ኣብ ምምላሱ ዋጋ ዝኽፍል ፅልኢ ምፍጣር እንተዘይኮይኑ መፍትሒ ከም ዘየምፅእ ክርድእዎ ይግብኦም። ላዕለዋይ ኮሚሽን ጉዳይ ስደተኛታት ሕቡራት ሃገራትን ትካል ሰብኣዊ መሰል ሕብረት ኣፍሪቃን ከምኡ እውን ምስቲ ጉዳይ ዝዛመድ ሓላፍነት ዘለዎን ኣህጉራዊ ትካላትን ማሕበራትን ነቲ ኣብ ቅድሚ ዓይኖም ኣብ ኣዲስ ኣበባ ዝፍጠር ቅልውላው ከሎ ገና ከቕልብሉ ይግባእ። ፌደራል መንግስቲ ኢትዮጵያ እውን ነቲ ጉዳይ ብመንፅር ምስ ህግደፍ ዘለዎም ህዝቢ ኤርትራ ዘይፈልጦ ምጥልላም ዘይኮነ ብመንፅር እቲ ዝኸተምሉ ኣህጉራዊ ሕግታትን ውዕላትን ኣብ መንጎ ክልቲኡ ህዝብታት ክህሉ ዝግብኦ ነባሪ ሰላማዊ ጉርብትና ክርእዮ ንፅውዖ። ኣብ ኩሉ ኩርናዓት ዘለዎ ኤርትራውያን ከዓ ኣበይ ኮይነ
እንታይ ክገብር ኣለኹ ኢሎም ከስተውዕሉ ይግብኦም። ብሓፈሻ ኣብ ወፃኢ ዘለዉ ኤርትራውያን ብፍላይ ከዓ ሓይልታት ለውጥን ዜናዊ ትካላቱን ድማ ኣብ ዝረኸብናዮም ኣጋጣሚታት ነዞም ግዳያት ድምፂ ክንኮኖም ደቅኺ ኣክብና ኣክብና ዓደየ ኣክብና ኣክብና ሓላለይ ኣክብና ኣክብና ተፈለና ይኣኽለና ኣክብና ተሰደድና ይኣኽለና ኣብ ክንዲ ግራቶም ብጨላይ ዝሓርሱ ዓውዶም ከይሓፍሱ ደሞም ይፋሰሱ ምሁራብ ረኸብና መናቱ ወሊዳ ሓደን ዝሕንግዳ ሓደን ዝእብዳ ንጉዳ ህዝበይ እንታይ ይፈቱ ምሁር ከኣቱ ኤረይ እንታይ ክጸልእ ንቃስ ዝኸልእ ወይለኻ እምበራንታ ትፈላሊ ኩሉ ክሓልፍ ከም ትማሊ ስጋ ምስ ወደቐት ሓመድ ሒዛያ ብድህ ዝበለ በላዕ ኣለኹ ሰትይ ኣለኹ ኣይጠመየን ከብደይ እክዝ ኣለኹ ነባዕ ኣለኹ ናፊቐካ ዓደይ ሓወይ ኣብ ርእሲ ሓውኻ ሓዊ ተሳውር ዘለኻ ዓገብ ይብሉኻን ኣለዉ ዞም ቤተሰብ ንዝበደልካዮ ይቕሬታ ዓስምን ኣለዎ ካብ ጎይታ ፀገም ኣለና ጎሊኡ ካብ መን እሞ ተሓቢኡ ግናስ ግርጭት ኣይኮነን መፍትሒኡ ንዝበደለካ ይቕሬታ ዓስምን ኣለዎ ካብ ጎይታ ባሲ ህይወት የኽፍለካ ፍቕሪ ሰላም ይዝበካ በቃ ይቕረን በሃል ዘምደቃ ንዝበደልካዮ ይቕሬታ ዓስምን ኣለዎ ካብ ጎይታ ይትረፍ ምስ ደቂ ኤረና ዋላ ምስቶም ጎረቤትና ሰላም ፍቕሪ እንድዩ ተርክታ ልብና ንዝበደለካ ይቕሬታ ዓስምን ኣለዎ ካብ ጎይታ ሰማዕትና ናይ ሎሚ ምድላዋትና ኣብዚ ይፍጸም ኣብዚ መጽእ ሰንበት ብኻልእ ትሕዝቶ ክሳዕ ንራኸብ ሰላም ሰናይ ቅነ